ኣብዚ እዋን እዚ ከምሳኻ ዘለዉ ብጋንታ ዝስልጥኑ ዘለዉ፣ እስኪ ብዛዕባኦም ከ ገለ በለና። ከመይ ትኸይድ ኣለኻ? እንታይ ተስፋታት ኣሎ? ሕጂ እዛ ዝሓለፈት ክገርመካ ናይ ባሮንቱ ነይራትና ውድድር። 2022። 2022 ናይ ቻምፒዮን ኤርትራ። ከምዚ ናይ ዓወት ቻምፒዮን ኤርትራ ድወሰዳ፣ ንሕና እውን ቻምፒዮን ኤርትራ ወሲድና ኢና ብማውንቴን። ሕጂ ድርብ ዓወት እዩ፣ ቀሊል ኣይኮነን። ሕጂ ንሕና ቀዳምነት ወሲድና፣ ብድሕሪኡ ንዓወት ከምኡ ኢና ንብሎ፣ ንዓወት ማለት እዩ። ሕጂ እገርመካ ባሮንቱ እዩ ተኻይዱ ነይሩ። ሕጂ ባሮንቱ እዩ ተኻይዱ፣ ፌደሬሽን፣ ሃገራዊ ፌደሬሽን ናይ ኤርትራ ማለት እዩ፣ ኣብ ባሮንቱ ክካየድ ኣለዎ። ቻምፒዮን ኤርትራ ንብሙሉኡ ነቲ ናይ ማውንቴን ደሎ ሓይሊ መታን ክኾን ከምዚ ክንገብር ኣለና ኢሎም። እዋእ፣ ኬድና ንሕና ሽዑ ባሮንቱ ደኣ ከመይ ክንገብር ኢና? ባሮንቱ ትበሃል ኣላ፣ እዞም ቆልዑት እዚኦም ከኣ መምረጺ ጌርናሎም ኢና። ብኸመይ እሞ ደኣ እሞ ባሮንቱ ባጀት ገለመለ ርኢኻሲ ከመይ ጌርና ደኣ ከመይ ኢና ክንገብር ተባሂልና ምስ በዓል ሚካኤለ ንዘራረብ። ሚካኤለ ኣንዋር ገለመለ ኩሎም። እዋእ፣ እዚኣ ደኣ እሞ ነቶም ስድራ ደይ ንነግሮም? ነቶም ስድራ ንነግሮም፣ ባሮንቱ ገይሮምና ኣለዉ። እንታይ ጸገም ኣለኩም? እንታይ ደሸግር ኣለኩም? ጸገም ድበሃል የብልኩምን። ሕጂ ንሕና ንደቅና እዮም፣ ንስኹም ደቅና ኢኹም፣ ጥራይ እዚ ኩሉ ተዳሊኹም ዓወት ጥራይ ክተምጽኡልና ኣለኩም። ተተዓዊትኩም ዳርጋ ደይ ከሰርና ኢና። ተደይ ተዓዊትኩም ኢና ከሲርና ገለ ኢሎም የባጭውልና ማለት እዩ። ሕጂ ክትብገሱ ኣለኩም ኢሎምና። ትብገሱ ኣለኩም፣ ንሕና ኩሉ ነገር ክንገብረልኩም ኢና ኢሎም። ስድራ ኮሚተ ናይዛ ጋንታ ኣላ፣ እቶም ስድራ ተኣኪቦም ኮሚተ ገይሮም ተበገሱ ጥራይ ኢሎምና። ንሕና ከድና ንዞባ ማእከል ክንብገስ ኢና። እዚ ባጀት እሞ ገለ፣ እዋእ፣ ደሓን ቁሩብ ከምዚ ስለ ተባሂልና ድና ክንብገስ ኢና። ንስኹም እውን ገለ ክሳይ እንድሕር ጌርኩምና ተባሂልና ማለት እዩ። ሕጂ ብኸምኡ ደሓር እንዳ ሓራት መኪና ቀሪቦምልና፣ ካብ ዞባ ማእከል ጋንታታት ንሕና ክንብገስ ምስ ተባህልና፣ ኩለን ጋንታታት ከኣ ክንብገስ ኢና ኢለን፣ ዳርጋ ክንደይ ጋንታታት ተበጊስና መሲልካ፣ ካብ ዞባ ማእከል ማለት እዩ። ጋንታ ናትና፣ ጎዳይፍ፣ ኣባሻውል፣ ጽንዓት፣ ንስሪ፣ ሳሊና፣ ትጽቢት፣ እዚአን ተበጊስና ማለት እዩ። ካብ ደቂ ተባዕትዮ ማለት ኣኽርያ ሸሞንተ ጋንታታት ተበጊስና። ካልእ ምናልባሽ ተደይረሲዕ ማለት ሸሞንተ ጋንታታት ተበጊስና። ኣዋልድ ከኣ ነይረን ማለት እዩ። ሕጂ ንሕና ኣዋልድ ኣይንሕዝን ኢና ደቂ ኣንስትዮ፣ እዚአን ኢና ተበጊስና። ኣብ ባሮንቱ ንኸይድ፣ ሓሙስ ንኸይድ ማለት እዩ። ንባሮንቱ ቅድድም ብሽክለታ ተባሂልና ንኸይድ። ባሮንቱ ምስ ከድና ርኢ ተበልናዮ፣ ሕጂ ንሕና ናይ ዞባ ጥራይ ድመጽእ መሲልና 22 ጋንታታት። 22 ጋንታታት ነብሲ ወከፎም ሸሽዱሽተ ተቐዳደምቲ ዳርጋ እዚ ቱር እዩ። እዚ ቱር ንሪኦ ዘለና ቱር ድ ፍራንስ ልክዕ ከምኡ እዩ። ምኽንያቱ ክንደይ ተቐዳደምቲ ኮይኖም? 200 ተቐዳደምቲ። 200 ተቐዳደምቲ ውድድር ሰሪዖምና። ክልተ ውድድር እየን ነይረን። ሓንቲ ካብ ባሮንቱ፣ ካብ ከተማ ባሮንቱ ንጎኔ በጺሕካ ምምጻእ፣ እታ ካልኣይቲ ከኣ ኣብ ከተማ ባሮንቱ ትካየድ ውድድር ማለት እዩ ገይሮምልና። ቀዳመይቲ መዓልቲ እታ ቀዳም ዝኸድናላ ማለት እዩ። ብጣዕሚ ሓያል ውድድር እዩ ነይሩ። በርከ 200 ተቐዳደምቲ ሕሰቦ። እንታይ ዓይነት ስፒድ ኣሎ፣ እቶም ቆልዑ እንታይ ዓይነት ክሳይ ኣለዎም ኣብቲ ብሽክለታ ብጣዕሚ ክሳይ። ሕጂ በጺሕና መጺና፣ ሕጂ እታ ቀዳመይቲ መዓልቲ ከይንወድቕ፣ ዝኾነ ነገር ክሳራታት ከየጋጥመና ብሽክለታ ከይነባላሹ ተባሂልና ኢና ኬድና። ከማን ብሽክለታ ኣባላሺና ኢና። ሕጂ ናይቲ ሓደ ድግቦ ነቲ ሓደ እንዳሃብና ብጥበብ ኢና መጺና። ብግዜ ስለ ዝኾነ ከመይ ጌርኩም ብግዜ ሓሊኹም ትኣትዉ ጥራይ፣ ብዛዕባ እቲ ራንክ ክትገብሩ የብልኩምን ተባሂልና ኣቲና። ሽዑ ቀዳም ምስ ወደት ጸወታ ሓሪቖም፣ ቀዳማይ ካልኣይ ሳልሳይ ዲኣተና ገለ ኢሎም። ዋ፣ ኖ፣ ወላ በዓል ሚካኤለ፣ ወላ እቲ ኣንዋር ገለ ሓሪቖም። ኣነ ከኣ እንታይ እዮም ኮይኖም ድሓርቁ? ኣብቲ መደቀሲ ምስ ከድና ኩሎም ሓሪቖም። ምጽእ ተበልኩስ ብሙሉኣ በቃ ሓሪቓ። እንታይ ደኣ ኮንኩም ተበልኩም፣ እዚ ቀዳማይ፣ ዋ፣ ክንደይ ኣለኹም ኣብቲ ግዜ? ብግዜ እሞ ርኣይዎ፣ ኩላትኩም ኣብቲ ቅድሚት እዮም ዘለዉ። ስለዚ እቲ ግዜ እዩ ድምስክር። ቀዳሞት ሰለስተ ተኣቲኻ ብኡ እዩ ድተሓዘልካ እቲ ግዜ ማለት እዩ። እቲ ሕጊ ናይ UCI ወላ ከምኡ እዩ። እቶም ቀዳሞት ሰለስተ ብኡ ብጋንታ ተሓዘላ ገለ። ሕጂ ግዜ ኣይከሰርኩምን። ግዜ ስለ ዘይከሰርኩም እታ ሰንበት ብጣዕሚ ክትጥቀመላ ክንክእል ኣለና ተባሂልና። ብድሕሪኡ ሰንበት መወዳእታ ዝነበረትላ ቀዳማይ ኣትዩ እቲ ናትና ተቐዳዳማይ፣ ሻድሻይ ኣትዩ ቶፕ 10 ሰለስተ ስለ ደእተና ናሆም ኤፍሬም፣ ኤፍሬም ማለት ሕጂ ንክለብ ኤሪቴል ሂብናዮም ኣለና ማለት እዩ። እዚ ተቐዳዳማይ እዚ ቀዳማይ ኣትዩ ቶፕ 10 ሰለስተ ስለ ደኣተው ብጋንታ ቀዳመይቲ ብውልቂ ከኣ ቀዳማይ ማለት እዩ። ናይ ቀዳማይ ናይ ብጋንታን ብውልቅን ተሸሊምና ቀዳመይቲ ኮይና ማለት እዩ። ሕጂ እዚኣ ብጣዕሚ ካብታ ዘድንቓ ዓወት እያ። ልዕሊ ኩሉ ከኣ ብኸመይ ይፈትዋ መሲልካ? 2022 እያ እዚኣ መሰኒ ተዓዊትና። 2012 እየ ቀዳመይቲ ዋንጫ ኣምፂኤ ኢለካ ጋንታ ናትና። ድሕሪ 10 ዓመት ነዛ ቻምፒየን ኤርትራ ኣብ ባሮንቶ ኬድና ኣምፂና። ሕጂ ናይ 10 ዓመት ጋግራ እያ። ድሕሪ 10 ዓመት፣ ኣብዛ 10 ዓመት ዋንጫ ትወስድ ኣላ ማለት እዩ እታ ጋንታ ክሳብ ሕጂ። ሕጂ ብጣዕሚ እየ ነዛ ዓወት እዚኣ ብጣዕሚ እየ ደስተማቕራ፣ ክገርመካ ፍሉይነት ኣለዋ። ቻምፒየን ኤርትራ ምዃና ምስ ድብለካ ኣለኹ ብዙሓት ጋንታታት እሞ ኸዓ ቻምፒየን ኤርትራ ናይ ብምሉኡ ምስ ኩለን ኢኻ ሌላ ትገብር። ኩለን ከተማታት እየን መፅየን። ኣብ ዞባ ደቡብ ክንደይ ከተማታት ኣለዋ ርኣየን። ኣብ ሰሜናዊ ቀይሕ ባሕሪ ከምኡ፣ ደቡባዊ ቀይሕ ባሕሪ ከምኡ፣ ዓሰብ ከይተረፈት እያ መፅያ። ዞባ ዓንሰባ ከምኡ፣ ብምሉእ ምስ ኩለን ተቢልና። እቲ ሽልማት ነበረ፣ መዓርግ ዝነበረ ኩሉ ናይ ባሮንቱ እቲ ዝነበረ ኩሉ ነገር፣ ብሰነድ ኣብ ቪድዮ ኣብ ክስታይ ኣለና፣ ክትርእይዎ ኢኹም ኣብ ስእልታት ገለመለ። ብጣዕሚ ጽቡቅ ክስታይ። ሽዑ፣ ሓንቲ ጽብቕቲ ዕላል ኣላ። ቆልዓ ነይሩ ወዲ ምርያም ንእሽተይ ቆልዓ። ምስዞም ጋንታ ተለይ ተሸለምኩ እዩ ድብላ። ንምርያም ማለት። እወ፣ ክሽለም ኣለኒ። ተሸሊሙ እቲ ቆልዓ በቃ ምሳና ደይቡ፣ በቃ ናይዛ ጋንታ እዚኣ ማልያ ተለይ ሃብክኒ። ወዲ ክንደይ ዓመት እዩ? እዋ፣ ከባቢ ወዲ 10 ዓመት ገለ ኮን እዩ። 10፣ 11 ኮን እዩ። በቃ ሕጂ ፋኒ ኮይንዎ በቃ ግድነት ክብለና። ሕጂ ማልያ ክሳብ ሕጂ ስ ክገርመካ ንሚካኤለ ከምኡ እያ ትብሎ ምርያም። ክትረኽቦ ከላ፣ ኣንቲ እዚ ወደይ፣ እወ፣ ማልያ ናይ ጋንታ ክብል እምበር፣ ኣሕሚምኒ ናይ ጋንታ ናትና ተለይኮነ እንዳበለተ። ሕጂ እዛ ምርያም ዝብለካ ኣለኹ፣ ብዛ ሃገራዊ ፌደሬሽን ከም ኮሚሽነር ኮይና ትሰርሕ ደላ ማለት እዩ። ሕጂ እሰን እየን ከዓ ሰሪዐን። ጽልዋ ገይሩሉ ማለት እዩ። ጽልዋ ገይሩሉ። እሳ እንድያ ኮሚሽነር ኮይና እያ መፅያ ነቲ ናይ ባሮንቱ ክትርእየና ኣብቲ ክሳይ፣ ነዚ ናይ ቻምፒየን ኤርትራ ማለት እዩ። እወ፣ ብኡ ሒዛቶ ምስ መፀት፣ ምስ ረኣዮ ክሳይ ኮይኑ ጽልዋ ኮይንዎ ማለት እዩ። ዝወሰድካዮ ኮርሳት ኣሎ ዶ ናይ ምስልጣን? ኣሎ። እወ፣ ክሳብ ሕጂ ክገርመካ ናይ ዞባ ማእከል ክሳብ ናይ ኣሰልጠንቲ ስልጠና። እወ፣ ብዞባ ማእከል ዝካየድ ክሳብ ክልተ፣ ክሳብ ሰለስተ ገለመለ ወሲደ። ብናይ UCI ዝመፀ ካብ ደገ ዝመፁ ሰለስተ ወሲደ። ክሳብ ሽዱሽተ ገለ ስልጠና ኮርስ ወሲደ ኣለኹ ማለት እዩ። እዚ ሕጂ ክሳብ ክንደይ ግዜ ሓጊዙካ? ዓቢ ትምህርቲ። እዋ፣ ብጣዕሚ። ሕጂ ብፍላይ እቲ ናይ ደገ እዚ ኤልዛቤላ ድመፀትሉ ናይ ቴክኒክ ኣብ ኤክስፖ ንኣሽቱ ኮን ጌርና፣ ብንኣሽቱ ተቐዳደምቲ ጌርና፣ እቲ መሰናኽል ናይ ቅድድም ብሽክለታ ከመይ ኢሉ ክግበር ከም ዘለዎ፣ ቆልዓ ከመይ ኢሉ ክጅምር ከም ዘለዎ ብጣዕሚ ሓጋዚ እዩ። ንዓና ብጣዕሚ ሓጋዚ እዩ። እዚ ሕጂ ምስ ግዜ ብፍላይ ቁሩብ ኣብቲ ባጀት እንድዩ ቁሩብ ናይ ብሽክለታ ደብለካ፣ ምስ ግዜ እንድሕር ዓብዩ ግን ንሕና ዘይንሰርሓሉ ምኽንያት የለን። ኣብቲ ኤክስፖ ኮይና ልክዕ ክጅምሩ ከለዉ፣ ብትኽክል ሓቂ እያ። ምኽንያቱ ንእሽተይ ቆልዓ ክጅምር ከሎ ኮርሶ ርኢ ኣቢሉ ክጅምር ደይኮነሲ፣ እቲ ሕጊ ናይ ጽርግያ፣ እቲ ምትዕጽጻፍ ናይ ብሽክለታ፣ እቲ ምልከት ናይ ብሽክለታ፣ እዞም ኩሎም ተቐዳደምቲ፣ ኤኒወይ፣ እዞም ተቐዳደምቲ ፕሮፌሽናላት ናይ ደገ ደለዉ ኣብኡ እዮም ንዓና ቁሩብ ድበልጹና ኣብቲ ቴክኒክ ብጣዕሚ። እምበር ኣብዚ ሕጂ ኩሉ ኣለና፣ ስምዒት ኣሎ፣ ሓይሊ ኣሎ፣ ድሌት ኣሎ፣ ኩሉ ኣሎ። እቲ ቴክኒክ ግን ካብ ብንእሽኡ ከሎ እቲ ቆልዓ ኣብዚ እንድሕር ተማሂርዎ፣ እቲ ናይ ብሽክለታ ምልከት እንድሕር ተማሂርዎ፣ እዚ ትማሊ ሕጂ ዝካየድ ነበረ ውድድር ናይ በዓል ቢንያም ሞርያ፣ እዚ ናይ መወዳእታ ቅጽበታዊ ውድድር እንታይ ዓይነት ብድሆታት እዩ ሰቡ ክንደይ ይሕዝዋ ነይሮም። ኣብቲ መወዳእታ ብፍላይ ቅጽበታዊ ውድድር መትሓዚ የብሉ። ምክንያቱ ንኸይወድቁ ኢኻ ኣብዚ ኮንካ ተብሎ። ሕጂ ብንእሽኡ ከሎ እቲ ቆልዓ እንድሕር ተማሂሩ፣ ቴክኒካል እንድሕር ተማሂሩ፣ ድሓር ነዚ ድመጽእ ዘሎ ውድድራት ማለት እዩ፣ እዚ ቁልቁሎት ድበሃል፣ ኣብ በዓል ሩዋንዳ ሕጂ ዝተኻየደ ናይ ሃገራዊት ጋንታ ዝዓወት ድበለካ ሕጂ ኣብ ቁልቁሎት ፈሪሐ ኢልካ። ሓቁ እዩ። ቴክኒክ እንድሕር ጸኒሑ ኣብቲ ብንእሽኻ ኮለኻ ብጣዕሚ ይጠቕመካ። ሕጂ እቲ ቴክኒክ ድበሃል ከምዚ ድብለካ ቁሩብ እቲ ባጀት እንድሕር መጺኡ ናይታ ጋንታ እንድሕር ተወሲኹ ዘይንቕጸለሉ ምኽንያት የለን። ምኽንያቱ ክንጅምሮ ኢና ኣብቲ እዋን ትምህርቲ ኮፍ ድብልሉ ክረምታዊ ኮን ሰሪዕካ ብሽክለቶም ኣምጺኻ ናይ ጃምፕ ኣሎ፣ ናይ ምትዕጽጻፍ ኣሎ፣ ናይ ቴክኒካል ከምኡ እንዳበልካ ትምህሮ ማለት እዩ። ሕጂ ዓቐበት ፎርቶስ ቀሊል ኣይኮነን። እስከ ንዘይተኸታተልዎ ኣብቲ እዋን እቲ ከመይ ነይሩ እቲ ውድድር እስከ? 174 ኪሎ ሜትር። እወ፣ 17 ዙርያ እዩ። 10.2 እንድያ እታ ክሳይ ነይራ። ሕጂ ብጣዕሚ ከቢድ እዩ። ልዕሊ ኩሉ ዋላ እቲ ኣንጎሎታትከ። ንኣብነት ኣብዛ ናይ ዳንኤል ፋሲሉ ደላ ኣንጎሎ ካልኣይ የብሉን። እሱ እየ ድብለካ ኣሎ። ሕጂ ዝምልከት ቴክኒክ ድብለካ እሱ እዩ። ኣንጎሎ ከመይ ዓይነት እዩ? ምክንያቱ ልክዕ በጥ ኢሎም እዮም ዝኸዱ ነይሮም። ሕጂ እዚ ናይ ፎርቶ እንዳ ዜና ከዓ ብጣዕሚ ተሪር እዩ። እሞ ከዓ ብኸመይ ይድይብዎ ነይሮም? ክንደይ ስካቶታት ይግበር ነይሩ ማለት እዩ። ብጣዕሚ ሓያል ውድድር እዩ። ሕጂ ናትና ተቐዳደምቲ ክገርመካ፣ እቲ ዝገብሮ ትሬን ብንእሽኦም ከለዉ ንኩሉ ብድሆታት ይወፅዎ እዮም። ኣበይ ኣበይ እዮም ዝኸዱ? ናትና ሕጂ ክገርመካ ናይ ጋንታ ናትና ሲ ክሳብ ፍልፍል ንወስዶም ኣለዉ። ንኣሹ ማውንቴን ፍልፍል ወሲድና ሰብዓን ሚካኤለ መኪና ጌርና ሒዝናዮም ንኸይድ። ሰቦ ማዕረ ክንደይ ብንእሽኦም ከለዉ። ሕጂ ሲ ከምዚ ድበልኩኻ እየ ቁሩብ፣ ከምዚ ድበልኩኻ እቲ ባጀት ውስኽ ተይሉ ኩላትና ማለት እዩ። ሕጂ ንሕና ጥራይ ደይኮናስ ክንደይ እኒአን ዘለዋ ጋንታታት ሕጂ ንኣሹ ኣብቲ ምሳና ገለመለ። ሕጂ ከምኡ ጌርና እንድሕር ዕቢናዮም ዋይኖ ካብዞም ተቐዳደምቲ እዚኦም መን ፈልጥ ብጫ ማርያ እውን እቲ ናይ GC ትበሃል እታ ናይ ብጫ ማርያ ከምዚ ናይ ቢንያም እቲ ናይ ላስ ናይ ቅጽበታዊ ውድድር ኣርእና እንድዩ። ንኩሉ ነገር ዓለም ዘንጠዎ ማለት እዩ። እቲ ዓወታቱ ማለት እዩ። ናይ መድረኽ ዓወት ናይ ብጫ ማርያ እውን ዘይንብለሉ ምኽንያት የለን። ዘይንወዳደረሉ ምኽንያት የለን። ኣብዚ እንድሕር ተሰሪሕሉ ብፍላይ ኣብዚ ታሕቲ ክስርሓሉ ኣለዎ። ድሓር ከምዚ ዝበልኩኻ ከዓ ንዕወተሉ ኢና። ካብዞም ኩሎም ዘሰልጠንካዮም፣ ብብቕዓቱ እተድንቆ? ኣነ ካብዞም ኩሎም ዘሰልጠንኩም ዝያዳ ኩሉ ነገር ዘሐጎሰኒ ሄኖክ ሙሉብርሃን እዩ። ምክንያቱ እዚ ቆልዓ እዚ ብንሽኡ ከሎ ከምዚ ናይ ዓወት መንፈስ፣ ድሌት ናይ ዓወት፣ ተደይ ተዓዊቱ ብጣዕሚ እዩ ድሓርቕ። ማራ በቃ ኣለዎ እቲ ናይ ዓወትሲ ክዕወቶ ኣለኒ እዩ ድብል። ሕጂ ብጣዕሚ እዩ ደሕጉሰኒ። ርኢናያ ኸዓ፣ ምክንያቱ ሲ ኣብነት ነታ ጋንታ ኮይኑ ሲ ንሃገር ኮይኑ ሕሰቦ። እዚ ዝብለካ ዘለኹ ሄኖክ ሙሉብርሃን ተዓዋቲ ክልተ ግዜ ኣከታቲሉ ቻምፒዮን ኣፍሪቃ እዩ። ቻምፒዮን ኣፍሪቃ ሲ ቀሊል ኣይኮነን። ምክንያቱ ንሄኖክ ሲ 2011 ወዲ ክንደይ ዓመት ነርካ ትብሎ ቻምፒዮን ኣፍሪቃ ኣብዚ ዓድና ተኻየደ ናትናኤል ብርሃነ ክስዕራ ከሎ ናትናኤል ብርሃነ ቀዳማይ፣ ኣቹ ከዓ ናይ ክለብ ኤሪቴል ነበረ። ካልኣይ ክኣቱ ከሎ ሲ ሰቦ ኣብዚ ዝተኻየደ ማለት እዩ። ቻምፒዮን ኣፍሪቃ ሽዑ ኢና ኣካይድና ኣብዚ 2011 ኣካይድና ኣብዚ። ሽዑ እዋናት ኢኻ እቲ ጋንታ ናትና ትምስረተሉ ነበረት። 2011 ትምስረተሉ ነበረት ማለት እዩ። ብዝያዳ ሕጂ እታ ስእሊ ክገርመካ ኣላ፣ ኣብ ስራሕ ኣላ፣ ንዓይ ይርእይዋ ነይሮም፣ ርኣዮ። ቻምፒዮን ኣፍሪቃ 2011 ናትናኤል ብርሃነ ድኾነ ዶ ገለ። ሽዑ ዝነበረ ጽምብል ኣብዚ ትዝክሮ ትኾን ዮናስ። እንታይ ዓይነት ጽምብል ነይሩ ሃዋህው። ሕጂ ሄኖክ ንዑ በጺሑ ክልተ ግዜ ተዓዋቲ ቻምፒዮን ኣፍሪቃ ክኸውን ከሎ ዝሓለፈት ዓመት ኣብ ግብጺ ኮይኑ፣ ሎሚ ዓመት ከ ኣብ ጋና። ሕጂ ብግብጺ ዝነበሩ ኤርትራውያን እቲ ሰለብሬሽን ዝገብርዎ ኣብ ቪድዮታት ገለ መለ ኣሎ ክነርእየካ ኢና። ብጣዕሚ በቃ ገርመካ እዩ። በዚ ኸዓ ናይ ኤርትራዊ ደገፍ ማለት እዩ። ኣብ ሙሉእ ዓለም ደሎ ብጣዕሚ እዩ ድገርመኒ ነበቃ። ዝያዳ እሶም ሕጂ ከም ኣሰልጠንትን ከም ቲፎዞም ከም ኩሉ እዮም በቃ። ብጣዕሚ እዮም ሞራል ዝገብሩካ። ኣብ ፈቆዶ ክሳይ ንሄኖክ ሕጂ ተሓቶ ከመይ ትብሎ? እዋ፣ እንታይ ትብል ኣለኻ? ኣብ ፈቆዶ ቅጽበታዊ ውድድር ብፍላይ ኣብታ ናይ ላሲ ግድነት ኤርትራዊ ኣሎ። ግድነት እዮም ዝጽበዩ። ባንዴራ ሃገሮም እንዳንበልበሉ ደድሕሪኦም እንዳኸዱ እዮም ዝኸዱ። እዚ ናይ ቢንያም ናይ ትማሊ ሕጂ ኣብ ናይ ኤማ ቲቪ ድመጸ ማለት እዩ። ርኢኻያ እንዲኻ? ወሰደ ቢኒ በዓስረ፣ ወሰደ ኤረ በዓስረ እንዳበለ ገለ መለ ደምጾ። ሕጂ እትንክፈካ እዩ። ሓቂ እኳ እዩ። ማራ እዩ እትንክፈካ። ሕጂ ኣብዚ ኮይና ንሕና ክነብሎ ከለና ስማዓና እዩ። ሕጂ ከምዚ ኖርማል እዩ ደኣ ድመስለካ እምበር ክዕወቱ ከለዉ እዚ ናይ በዓል ቢንያም፣ ናይ በዓል ሄኖክ ብጣዕሚ እዩ ድትንክፈካ። ሕጂ ወላ በዓል ቢንያም እኳ ኣብ ክለብ ጎዳይፍ እንዲ ነይሩ። ሄኖክ ኣብ ክለብ ናትና ከሎ ቢንያም ኣብ ክለብ ጎዳይፍ ነይሩ። ሕጂ ሓደ ዓይነት ኢና ነርና። ኣነ ሕጂ ንቢንያም ከመይ ገይረ ንክስዕሮ ኢለ ሰርሕ ነይረ። ሕጂ ንቢንያም ኣሰልጠንቱ ከዓ ከመይ ገይሮም ንሄኖክ ክስዕሩ ኢሎም ይሰርሑ ነይሮም። ሕጂ ብጣዕሚ ንዓኻ ዋላ ድሕግዘካ ኣንጻር ጋንታኻ ከማን ሓያል ተቐዳዳማይ ክተፍሪ ኮላ ንዓኻ ዓቢ ሓገዝ እዩ። ምክንያቱ እዚ እዩ እቲ ውድድር። ሕጂ እውን ኣብዚ ንኣሽቱ ዘለና ኣሰልጠንቲ ሒዝና ዘለና ነቶም ተቐዳደምትና ከመይ ጌርና ኣብ ነንሕዶም ክወዳደሩ ከም ድለዎም፣ ክተሃላለኹ ከም ድለዎም ብብሽክለታ ማለት እዩ። ብዝያዳ ብሽክለታ ከምኡ እንድሕር መፅዩ፣ ናይ ምዕዋት መንፈስ እንድሕር መፅዩ ብጣዕሚ ክሕግዞም እዩ። ድሓር ዜሮም ዜሮም እዚኦም እኳ ተኣኪቦም ንሃገራዊት ጋንታ እዩ። ኣብ ሃገራዊት ጋንታ ሽዑ ዓቢ ድፍኢት እዩ ዝኾነካ ማለት እዩ። እቲ ብፍሉይ ዝጥቀስ ኣብዞም ተቐዳደምትና ዋላ እዞም ስፖርታውያን ዋላ ኣብ ናይ ብብሽክለታ ዋላ እውን እንተረኣናዮ ዲስፕሊን ዘለዎም እዮም። እወ። እንታይ እቲ ናይ ተፈጥሮኦም ድዩ? ዶስ ዋላ ኣብቲ ናይ ኣሰልጣኒ ተራ ክሳብ ክንደይ እዩ እዚ? ብሽክለታ እንታይ መሲልካ ዮናስ? ቀዳምነት ልዕሊ ኩሉ ኣለዎ ናቱ ናይታ ብሽክለታ ማለት እዩ። እዞም ሰባት እዚኦም ሲ ኣበይ በፂሖም ይመፁ ኣለዉ? በቲ ኪሎ ሜተር ኪዶ። ንኣብነት እዚ ሕጂ ንስኻ ትሪኦ ዘለኻ 170 ኪሎ ሜተር ኢልካኒ። 170 ኪሎ ሜተር ክንደይ ሰዓት እዮም ኣብ ብሽክለታ ተወጢሖም ዝዝውሩ ዘለዉ? ካብኡ ወፂኦም ካልእ ዓይነት ክገብሩ ኢልካሲ ሕሰቦ። ማዕረ ክንደይ እንታይ ዓይነት ሪካቨር የድልዮም? ሕጂ ናይ ብሽክለታ ቀዳማይ እሱ እዩ ማለት እዩ። እወ፣ ኣብቲ ብሽክለታ እቲ ሃልኪ፣ እቲ ጻዕሪ፣ ዲስፕሊን ነትሕዘካ እዩ። ካልኣይ ከዓ ብንእሽኦም ከሎ ከምዚ ድብለካ ኣለኹ ከዓ ናትና ከዓ ሕግታት ኣሎ። ምክንያቱ ከምዚ ድብለካ ኣለኹ መቕጻዕቲ ሕጊ ካብ ሕጊ ወፃኢ እንድሕር ድኸይድ ኮይኑ እንዳተበለ ዲስፕሊን ደይብሉ ተቐዳዳማይ እሞ ጽባሕ ንጎ እውን ከምዛ ትሪኣ ግዜ እኮ እያ። ብሽክለታ ማለት እኳ ግዜ ታይም እያ። ካብ ግዜ እንድሕር ከሲርካ እሳ እኳ ካብ ግዜ እንድሕር ከሲርካ ሽልማት የብልካ፣ ዓወታት ኣይትዕወትን ኢኻ። ብግዜ ይኮነ ሕጂ እሱ እዩ ኸዓ። ወላ እቶም ተቐዳደምቲ እውን ግዜ ክበኩሩ የብሎምን። ኣብ ግዜ ልምምድ ማለት እዩ፣ ኣብ ግዜ ውድድር ክኾን ከሎ ግዜ ብጣዕሚ ከኽብሩ ኣለዎም። እንደገና ትሕትና ናይ ብሽክለታ ኸ ኣገዳሲ እዩ። ምክንያቱ ጽባሕ ደጋጥመካ ኣይትፈልጥን ኢኻ። ብሽክለታ ከምዚ ክብለካ ጽናሕኩ ኖህ ሕጂ ንዝለዓለ ደረጃ ንክበጽሕ ኢሉ እዩ ኣብቲ ብሽክለታ ዓውዲ ኣትዩ ማለት እዩ። እዚ ከጋጥሞ ኢልና ንሕና ኣይንሓስብ። ሃንደበት ኮይኑ ድንገት ናይ ኖህ ገርመካ። ሕጂ ክንደይ ብድሆታት እዩ ደሎ ናይ ብሽክለታ ደጋጥመካ። ወላ እውን ምሳና እንዳኸዱ ሕማቕ መሃረምቲ ዘጋጥሞ። ሕጂ ናይ ኖህ ደኣ እቲ ዝኸበደ ኮይንና ንዓና እምበር፣ ሕጂ ሳሙኤል ደብረጽዮን ዝበሃል ነይሩ ናተይ ተቐዳዳማይ፣ ናብ ክለብ ኣስፔኮ ደሃምንዮም። በዚ ናይ መንጉዳ ዝወደቐ ተቐዳዳማይ ነይሩ። 2 ዓመት ሙሉእ ኣብ ዊልቸር ኮፍ ኢሉ። ሕሰቦ። እዚ ሓዊ ኣሮን ደብረጽዮን እዚ ድብለካ ኣለኹ፣ ካብቶም ዝሓየሉ ተቐዳደምቲ ኣብ ዓቐበት እውን ኣብ ገለ። ሕጂ ማዕረ ክንድኡ ካብ ብሽክለታ ትእለ። 2 ዓመት ሙሉእ ኣብ ዊልቸር ኮፍ ኢሉ የሕሊፎ። ድሕሪ 2 ዓመት ሙሉእ ናይ ምርኩስ ጀሚሩ ቀስ ብቐስ እናተለማመደ ሕጂ ደሓን ኮይኑ፣ ኣብ ደሓን ድኾነ። ካብ ብሽክለታ ግን ወፂኡ ክሳብ ከምዚ ደውፃካ ፍጻሜታት እዩ። ትማል ትማል እውን ርኢኻ ኢኻ፣ እዚ ናይ ደገ ዝሞተ ተቐዳዳማይ ኣብ ውድድር ዝነበረ። ሕጂ ማዕረ ክንደይ ብድሆ ምዃኑ ብሽክለታ ቀሊል ኣይኮነን። ከመይ ነይሩ ሓጎስካ፣ ዓወት ናይ ቢንያም፣ ብፍላይ ከዓ ኣሰልጣኒ ንስኻ ስለ ዝኾንካ፣ ስድራ ቤት እንታይ ተሰሚዕኩም? ከመይ ነይሩ ሓጎስኩም? እዋ፣ ከምዚ ድብለካ እየ፣ ሓጎስ ዛ መሊእ እዩ። ገርመካ እዩ። ከምዚ ትትንከፍ ብውሽጢ ኢኻ ትነብዕ። ሕጂ ከምዚ ድበልኮ እየ፣ ቢንያም ሕጂ ኣብቲ ማውንቴን ከሎ ወላ ኣነ የሰልጥኖ፣ ግን ከም ኣነ ደሰልጠንክዎ ገይረ እየ ድወስዶ። ምክንያቱ ከመይ መሲልካ፣ ምስኡ ኮይና ኢና ነቲ ውድድር ንጻወቶ ነርና። ንሱ ምስ ክለብ ጎዳይፍ፣ ንሕና ክገርመካ ዮናስ፣ ክለብ ጎዳይፍ፣ ክለብ ናትና ኣብቲ ዝነበርሉ በዓል ቢንያም ቅድሚኡ ዝነበርሉ ልክዕ ከምዚ ሕጂ ብደገ ከምዚ ክንትንትኖ ማለት እዩ። ከምዚ ሕጂ እዛ ኢማራት ደላን ናይ በዓል ቦኳቻ ሒዛ ደላ ክለብን እዛ ጃምቦ ቪዝማ ናይ በዓል ቫን ኣርት ሒዛ ደላ ልክዕ ከምኡ እዩ ነይሩ። ትህልኸን ማለት እዩ። ከምዚ ቅድሚ ሕጂ ዝነበሮ ቴለስፔኮ ማለት ካብ ዞባ ማእከል ቴለስፔኮ ዝነበሮ ከምኡ ምትህላኽ ናይ ጎዳይፍን ጋንታ ናትናን እዋ እንታይ ትብል ኣለኻ? ካልኣይ የብሉን። ትህልኽ ዝነበሮ በቃ ኣቐዲምና ሰሙን ሙሉእ ኢና እንዳሎ ነርና። ቢንያም ዶ ስዕር፣ ሄኖክ ዶ ስዕር እንዳበልካ፣ እቶም ካልኦት ዝሓለፉ ተቐዳደምቲ ክሰ ዶ ስዕር ክሰ እንዳበልካ ብጣዕሚ ይህልኽ ነይሩ። ተዳሊና ነዚታት ኢና ንመጽእ ነርና። ሕጂ እዚታት ገለመለ ወላ በዓል ቢንያም ሓደ መዓልቲ ዝክርዎ ኮኑ እዮም። በዓል ሄኖክ ምሳይ ስለ ዘሎ ቢንያም እውን ከምኡ እዮም፣ ዝክርዎ እዮም። ሓደ መዓልቲ ከምጽዎ እዮም። ኤኒወይ፣ ብዕላል ገለመለ ግዜ ክረኽቡ ከለዉ ከምጽዎ እዮም። ሕጂ እዚ ኸዓ ጽቡቕ እዩ። ነዞም ዘለዉ ሕጂ እውን ነዞም ንኣሽቱ ዘለዉ ተቐዳደምቲ ክልተ ጋንታታት ነንሕደን ኣንጻር ኣብቲ ውድድር እናተሃላለኻ ብዝያዳ እቶም ተቐዳደምቲ እናተብላ እንድሕር መጽየን ነዚ በጺሖሞ ዘለዉ በዓል ቢንያም ብጣዕሚ ሓገዝ እዩ። ብፍላይ ነቲ ሃገራዊት ጋንታ ብጣዕሚ እዩ ድሕግዛ። እምበር ናይ ቢንያም ዓወት ልዕሊ ትፅቢት፣ ብፍላይ እዛ ናይ ጂሮ ዲ ኢታልያ ገርመካ እዩ። ኣነ እዋእ ገሪምኒ እዩ። መጀመርታ ኣብቲ ቶፕ ስሪ ገለ ክኣቱ ከሎ እዋእ ናታ እዚ ወዲ እዚ ገለ መለ ድብል ነይረ። ቀዳማይ ከም ደምፅእ ግን ሹር፣ ምክንያቱ ትሪኦም እንዲኻ በዓል ቢንያም ካብ ብንእሽኦም ከለዉ ስለ ትሪኦም፣ እቲ ናቶም ኣበይ ከም ድበፅሕ ስለ ትሪኦ፣ እዛ ናይ መወዳእታ ስቴጅ ዝተዓወተላ ኣይኖ ብጣዕሚ ሕጉሰካ እዩ። ክዕወት ከሎ ሓደ ንስኻ ዘሰልጠንካዮ ዝስምዓካ ሓጎስ ኣሎ። ከምዚ ክንጠቕሶ ዝጸናሕና፣ ንስኻ ተሰልጥኖ ናብ ዝለዓለ ደረጃ ክበጽሕ ኢልካ እንዳተጸበኻዮ ከኣ ሓደጋ ከምዚ ሕጂ ናይ ኖህ ንጠቕሶ ዘለና። እስከ ብዛዕባ ኖህ ዕለና፣ መኣስ እዩ ምሳኻ ተጸንቢሩ? ከመይ ነይሩ እቲ መጻኢኡ? እንታይ ትጽቢት ነይርዎ? ክገርመካ ናይ ኖህ ክልተ ኣሕዋት እዮም ምሳይ። ኖህ ኤፍሬም፣ ምንኣሱ ኸኣ ዩኤል ኤፍሬም ማለት እዩ። ሕጂ እቲ ምንኣሱ ምስ ጀመረ። መኣስ እዮም ምሳኻ ጀሚሮም? ብሓንሳብ ድዮም ጀሚሮም? ብሓንሳብ እዮም። ቀዳምነት ግን ዩኤል እዩ ጀሚሩ ነይሩ። መኣስ እዩ? ዩኤል ቅድሚ 3 ዓመት ገለ ክኸውን ማለት እዩ። ዩኤል እዩ ጀሚሩ። ዩኤል ምስ ጀመረ ሽዑ ኖህ ኣብ ኩዕሶ ገለመለ እዮም ዘብልዎ ነይሮም ስድርኡ። ደሓር ዋዕ ብሽክለታ ደይ ትጅምር ምስኡ ይኸይድ። ንዩኤል ይሪኦ ከምዚ ግበር ከምዚ ግበር በቃ ልክዕ ከም መሰልጣን እዩ። ከምዚ ግበር ገለመለ ምስ ኣበሎ እዋእ ኣንታ ነስ ምጅማር እኳ ምሓሰኒ ምሳኻ እንዳበለ ጀሚሩ። ኣቋሙ ከዓ ስለ ዝነበሮ ኖህ እዋእ ስኻና ኣቋማኻንሲ ኣብ ብሽክለታ እምበር ቀዳምነት ክትጅምር ኣለካ ገለ ኢልና ይጅምር ጀሚሩ ማለት እዩ። ደሪኽናዮ ጀሚሩ። ብድሕሪኡ ቁሩብ ኣብ ብሽክለታ እንታይ ድዩ ጸገም መሲልካ ነተን ኣዴታት ብፍላይ ቁሩብ ክብድ በለ እዩ እቲ ወላዲ። ምስ ሓደጋ እዩ። እወ፣ ሕጂ ናይ መን ሽሙ ናይቲ ኣቦ ደሓን እዩ ማለት እቲ ናይ ብሽክለታ ይርኢ። ኣዴታት ግን ቁሩብ ሎሚ ዶ መጸኒ ጽባሕ ዶ መጸኒ ገለመለ ክሳብ ሕጂ እናበላ እወ እወድቀኒ ዶ ገለመለ እናበላ እየን ለብላ። ሕጂ እቲ ብሽክለታ ስኢታት እዩ እሞ ክልቲኦም ክጅምሩ ኦይ ይጀምሩ እቲ ፍቕሪ ናቶም ክሳይ ስለ ዝኾነ ኢልና ይጅምሩ ማለት እዮም ክልቲኦም። ኖህ ክገርመካ ምቕሉል እዩ። ካብ ኩሉ እንታይ መሲልካ ልዕሊ ኩሉ ጠባዩ ትሕትንኡ ከም ቆልዓሲ ከም ንእሽተይ ቆልዓ ኢኻ ትልእኮ ገርመካ እዩ። እቲ ፊዚካሉ እቲ ክሳይ ርኢኻ ገለ መለሲ ካልኦት ቆልዑት ከማን ከምኡ ይለኣኹኻን እዩ። ጉይ ጉይ እንዳበለ እዩ ደብለካ። ሕጂ ኣብ ውድድር ናይ ማውንቴን ክኾን ከሎኻ ምሳይ ልክዕ ኣብቲ ነዝኾነሉ ኣለና እንዶ ናትና ቦታ ልክዕ ኣብኡ ባጅ ይህቦ ናይ ጋንታ ኮፍ ኢሉ ምሳይ ደው ኢሉ የቀባብል ይሕግዘኒ ረኣዮ። እዚኢታት ትርኢ ኣለኻ ጌጋ ኣብቲ ናትካ እሱ ዳኮርሶ እዩ ኣብቲ ናትካ ጌጋ ከይትብል እዚኣ ረኣያ እዚኣ እዚኣ ኩላ ጌጋ ኣርማ። ሕጂ ከምኡ ጌርና ኢና ንምህሮም። በርከ እቶም ማውንቴን እንዳተፃወቱ ከለዉ እቶም ዳኮርሶ ክርእይዎም ኣለዉ። እተን ጌጋ እዚኣን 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 ጌጋ ርኣያ ቦታ ኣበይ ሒዙ ኣሎ እዚኣ እዚኣ ቦታ ክሕዝ ኣለዎ እንዳበልና ነብሎም ማለት እዩ። ሕጂ ኖህ ምቕሉል እዩ። ኣቡኡ ከዓ ሓቂ ዘረባ ኣቡኡን ኣዲኡን ብጣዕሚ ግዱሳት ንዑ ካርቦን ብሽክለታ ገዚኦምሉ ደሓን ዝኾነት ብሽክለታ እያ ነይራ። ደሓር ግን እቲ ኩነታቱ ምስ ረኣይዎ ካርቦን ብሽክለታ ገዚኦምሉ ጽቡቕ ልምምዳት ጀሚሩ። እዛ ናይ መወዳእታ ንሕና ሓሙሽተ ተቐዳደምቲ ኢና ነርና። ኣብታ ናይ 20 ሰነ ንኖህ ቦታ ገዲፍናሉ ነርና። ሕጂ ኩሉ ግዜ ከዓ ዘጋጥመካ ነገር ኣይትፈልጥን ኢኻ። ኣብ ግዜ ልምምድ ኣብቲ ወርሒ 5 ማለት እዩ ጉንበት ዕለት 17 ሽዱሽተ ተቐዳደምቲ ናትና ማለት እዩ በዚ ናይ መንጉዳ ውዒሎም ንጎ እዮም መፂኦም። ንጎ መፂኦም መንጉዳ ውዒሎም ብድሕሪኡ ንቤት ገርግሽ ናብዚ ክሳይ ክቕፅሉ ናይ ባፅዕ ትሬን እንዳቐፀሉ ከለዉ ሓንቲ ዓባይ መኪና ቦጥ ምስ ዲሞርኪያ ማለት እዩ እንዳኸደት ከላ ብቕድሚኦም ምስ ሓለፈት ማለት እዩ ብላዕሊ መኪና ምስ መፆም ምስ ተፀግዖም ናብቲ ምስ ኣበሉ እቲ ሓደጋ ኣጋጢሞ ማለት እዩ ሃሪማቶ ማለት እዩ ሸዓን ሸዓን ሞይቱ። ሽዑ ቴሌፎን ደው ኢሎም ፌደሬሽን ደው ኢለይ ሓደ ቅድሚ እምበር ሓደ ሰልጣን ደው ኢለይ ምሕሬ ናትካ ተቐዳዳማይ መኪና ተረጊፅካ ኣሎ። እዋ እንታይ ትብል ኣለኻ ገለ ብሎ ሽዑ ክነግረኒ ድዩ ሓሲቡ ነይሩ ዋላ እንታይ እዋ እንታይ ትብል ኣለኻ ምስ በልኮ ናትካ ክሳይ ኮይኑካ ኣሎ። ፅኒሕ ኢሎም ሽዑ ፌደሬሽን ከዓ ድውለይ ኖህ ኤፍሬም ዝበሃል ኣለካ ተቐዳዳማይ ኣለኒ እወ እሞ ንእሽተይ ሓደጋ ኣጋጢማቶ ኣላ እብሉኒ። እዋ እንታይ ደሓን ድዩ ገለ ብሎ ደሓን እዩ ገለ ብሉኒ። ቴሌፎን ንሚካኤለ ድውለሉ ነቡኡ ደውለሉ ሕጂ ንሓሊበት ክንሓልፍ መኪና ተሃሪሙ ኣሎ ኢሎሞ ኖህ ንብሎ። ሚካኤለ ኸኣ ንኤፍሬም እድውለሉ። ብድሕሪኡ ተታሒዝና ንኸይድ ናብ መንሽሙ ማለት እዩ፣ ናብ ሕክምና ሓሊበት። ሕጂ ምስ ከድና ሓደ ዓርኩ ጸኒሑ ገለመለ፣ እዋእ፣ ኦሮታ እዩ ከይድ ዘሎ። እቶም ተቐዳደምቲ ኸሪቦም ኣቦኡ ሕጂ፣ እዋእ፣ ኦሮታ፣ ኦሮታ ደኣ እታ ክገብር ከይዱ ጽረ ይብል። እዋእ፣ ኦሮታ ከይዱ ኣሎ። በርቲዕዎ ስለ ዝኾነ ንኦሮታ ከይዱ ብሉና። ሕጂ ናይ ሚካኤለ ገለመለ ኡ ነርና። እወ፣ ኦሮታ ኢና ሰዲድና ዘለና። ገለ ኢሎም ንዓይ ፍልይ ኣቢሎም ሕጂ፣ እኖ፣ በቃ፣ ተቢሉ እዩ፣ ከቢድ ሓደጋ እንዲጋጢሙ ኣቢሉ እዩ። እንታይ ትብል ኣለኻ? ገለ ዓቕሊ ግበር። ሕጂ ኣቡኡ ኸኣ ነይሩ፣ ቤን ዓቕሊ ክትገብር። እዋእ፣ ብውሽጢ ጌርናዮ ኩሉ ማለት እዩ። ሕጂ ነቡኡ፣ ንዓ፣ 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 ንኦሮታ እንድሕር ከይዱ፣ ቀልጢፈ ማቴሲ፣ ከይብለና ማለት እዩ። ንዓ፣ ንዓ፣ ቀልጢፍካ ኪድ፣ ኣነ ብሎ። ንዓ ስምዓኒ፣ ቀልጢፍካ ኪድ ታክሲ ጌርካ ንኦሮታ ኣብዚ ዘሎ ኸኣ ዝኾነ፣ ምኽንያቱ ኸደልና ኢና ደልና። ኣቡኡ ምስ ከደ ሽዑ እንታይ እሞ ክብለካ እየ፣ ዝተሰማዓና ስምዒት በቃ ከቢድ እዩ፣ ብጣዕሚ እዩ ከቢድ። ሕጂ እንድዒ ናይ ነፍሲ ክሳብ ክንደይ ተስፋ ነይርዎ? ራእዩ እንታይ መስል ነይሩ? ሕጂ ናይ ኖህ መጻኢኡ ሓቂ ሓይሽ በቲ ቋውሙ ርኢኻ፣ በቲ ጉልበቱ ገለ ርኢኻ ብጣዕሚ ድሓር ከኣ ሰሪሑ እዩ። ቅድሚ እቲ ክሳይሲ ቁሩብ ሰሪሑ እዩ። መብዛሕትኡ ቅድሚ ብሽክለቱ ምጽፋፋ ኣብ ጂምናዝየም ክልተ ወርሒ ደኣክል ሰሪሑ እዩ ኩሉ ነገር። ኣዲኡ ከኣ ድሓር ኩሉ ነገር ወዳዲኣ፣ ዱባይ እያ ነይራ ኣዲኡ ክገርመካ። በዚ ኣጋጣሚ ማለት እዩ። ሕጂ ኩሉ እቲ ዘድሊ ነታ ብሽክለታ ወዳዲኣ ሰዲዳትሉ። ንሕና ከኣ ነታ ብሽክለታ ናይ ሰሙን ኣጻፊፍና ወዲእና ኩሉ ነገር ኣቢልና ብድሕሪኡ፣ ሶኒ ዝጀመረሉ ሶኒ መጺእኒ ማለት እዩ። ናይ መወዳእታ ሉክ ገለ መለ ገጣጢምና በቃ ሕጂ ጽቡቕ ክሳይ ምድላዋት ጌርካ ኣለኻ፣ በል ሰላም ምጅማር ግበረልካ፣ ኣጆኻ ኢልና ምስ በገስናዮ ብድሕሪኡ ዘሎ ሶልሲ ድኾን ዘሎ እቲ ሓደጋ እዚታት ደጋጥሞ። ሕጂ ሓዉ ኸኣ ስለ ዘለዎ ተቐዳዳማይ ናይ ኖህ እቲ መጻኢኡ ምስ ናይ ሓዉ እንዳረኣና ማለት እዩ። ሓውኻ ከምዝን ከምዝን ጎደሉ ኣሎ፣ ጽባሕ ንጎ ኸኣ ንስኻ ከምዚ ከይትጎድል፣ ከምዝን ከምዝን እምበርከ ናብታ ጋንታ ሕጂ፣ ሻድሻይ ኮንካ ትኣትወላ ስለ ዝኾንካ ግድነት ክትብል ኣለካ እንዳበልና ኢና ነብሎ ነርና። ብጣዕሚ ተስፋ ዳ ነይርዎ እዩ። I hope ግን ፈቓዱ እዩ ኩሉ ነገሩ ማለት እዩ። ናይ መዓልቲ ጉዳይ እዩ። በዚ ኣጋጣሚ ኸኣ ንስድራ ቤት ናይ ኖህ ከኣ ጽንዓት ህብ ማለት እዩ። ቅድድም ብሽክለታ ኤርትራ ኣብ ሃገርና ካብ ግዜ ጣልያን ዝጀመረ ምዃኑ ንፍለጥ። ክሳብ ሕጂ እውን፣ እቲ ስምዒት እናገንፈለ መጽእ ኣሎ። እዚ ብቐዳማይ ዝረኣናዮ ኣብ ነፍሲ ወከፍ ዝረአ ቅድድም ብሽክለታ፣ ተሳትፎ ናይ እቲ ህዝቢ ዋላ ናይ ወለዲ እውን ከይተረፈ ብምሉእ ሃሙን ቀልቡን ዝከታተሎ እዩ። ምስኡ ዝኸይድ ከኣ፣ ብሉጻት ተቐዳደምቲ ብምፍራይ ከኣ ሃገር ዘስምዩ ከኣ ንሪኦም ኣለና። ክሳብ ክንደይ፣ ሓላፍነት የሰክመኩም እዚ? እዋእ፣ ንዓና እኳ ሓቂ ዘረባ ብጣዕሚ ንክንሰርሕ፣ ሓላፍነት ሰክመና እዩ። ማለተይሲ ቀሊል ኣይኮነን። ብፍላይ ሕጂ ኸኣ፣ ሕጂ፣ ዝኾነ ኤርትራዊ እዚ ናይ በዓል ቢንያም፣ በዓል ዳንኤል ዝጀመርዎ እቲ፣ ርኢኻዮ እንዲኻ ኣብቲ መጀመርታ ዳንኤል እንዲ ንኹሉ ነገር ገንጺልልና፣ ብድሕሪኡ ዘለዉ ተቐዳደምቲ ርኣዮም ሕጂ። በዓል ቢንያም ኢልካ፣ በዓል ሄኖክ ኢልካ፣ ኩሎም ኣማኑኤል ገብረእግዚኣብሄር፣ በዓል ወዲ ቅዱስ፣ ኩሎም ናትናኤል ብርሃነ፣ ኩሎም ዳዊት፣ እዞም ሕጂ ዘለዉ መትከል፣ ሕጂ ኸኣ ዓወት፣ እዚ ኣኪለ፣ ገለ ዝበሃል ዘለዉ ኩሎም ተቐዳደምቲ ማለት እዩ። ሕጂ ንዓና ዓቢ ስራሕ እዩ። ብፍላይ ከኣ ሕጂ ዓቢ ስራሕ እዩ። እዚ ናይ ቢንያም ከኣ ዝያዳ እዚ ዓወታት ማለት እዩ። ሕጂ ቀንዲ ስራሕ ዘድልየና ማለት እዩ። ኣብቲ ታሕቲ ዝያዳ ስራሕ ዘገድስ ሕጂ እዩ። ስድራ ቤት ከኣ ብዝያዳ ሞራል ንደቆም እንዳሃቡ ኣብ ድብጻሕ ንክበጽሑ ብምክትታል ማለት እዩ። ምክትታል ግድነት ክገብሩሎም። ብሽክለታ ቀሊል ስለ ደይኮነ እንታይ እዩ ሰሪሑ፣ ከመይ ኣሎ፣ ከመይ ይኸይድ ኣሎ፣ እንታይ ዓይነት ትሬን ይሰርሕ ኣሎ፣ ምስ ኣሰልጣኒኡ እንታይ ዓይነት ኮኔክሽን ኣለዎ፣ ምስታ ጋንታ እንታይ ዓይነት ርክብ ኣለዎ፣ ብደቂቕ እንዳተኸታተሉ እንዳተበሉ ክኸዱ ኣለዎ። ምኽንያቱ ካብቲ መስመር ከይወጹ ሽዑ እዚ ተረኺቡ ዘሎ ሓጺር እቲ፣ ክሳይ ማለት እዩ፣ እቲ ጻዕሪ። ጽዒሮም ኣብ ድብጻሕ ንክበጽሑ ኣየጸግሞምን። እዚ ናይ በዓል ቢንያም ኣምጺኦሞ ዘለዉ ሕጂ ስለ ዝጸዓሩሉ እዮም። ከይተዛነዩ ካብ ብንእሽኦም ከለዉ ኩሉ ነገር ብድሆታት ጽዒሮም ኣብ ድብጻሕ በጺሖም። ሕጂ እዚ ኩሉ ኣፍቃሪ ስፖርት ናይ ቅድድም ብሽክለታ ከኣ ብጣዕሚ እዩ ዝገርመካ። ቀዳምነት ከማን ንሱ እዩ ክምስገን ዘሎ። ኩሉ እዚ ኣብ ደገ ኮይኑ ዝከታተል፣ እንደገና ኣብ ውሽጢ ሃገር ብቁሪ ንፋስ ማይ ከይበለ፣ ኣብ ውሽጢ ሃገር ዘሎ ተቐዳደምቲ የናሲ ክገርመካ ክንደይ ሰዓት እዩ ዝከታተል። እንዳ ማርያም እንድሕር ኣላ ውድድርሲ ፍርቂ መዓልቲ ምስኦም ኣሎ። ንጎ 8 ዝጀመረት ክሳብ ሰዓት 2 እያ ትውድእ። ሕሰቦ፣ ሙሉእ መዓልቲ ብኡ ድውዕል። እሞ ኸዓ እንታይ ዓይነት እዩ እቲ ፀሓይ ደሎ? ዝኾነ ዘጋጥሞም ብድሆታት እንዳበሉ ሞራል ነቲ ተቐዳዳማይ እንዳሃቡ እዮም ኣብ ድብፃሕ ደብፅሑ። ንዓና ካብ ብዝያዳ ሞራል ህቡና እዮም። ነዞም ኣብዚ ዘለዉ ንኣሹ ኣሰልጠንቲ ዋላ እቶም ዓበይቲ ኩላትና ነንሕድና ማለት እዩ ሞራል እናገበርና ኢና ንኸይድ። እቲ ዕብየት ናይ ቅድድም ብሽክለታ ዞባ ማእከል፣ ቅድድም ብሽክለታ ናይ ኤርትራ ክዓቢ ኸ እንድሕር ኮይኑ ኩሉ ነገር እናተማላላእና ኢድን ጓንቲ እንዳኾንና እቶም ንኣሹ ነቶም ዓበይቲ፣ እቶም ዓበይቲ ንዓና ምሳና እንዳተበልና ማለት እዩ። እተን ጋንታታት ከዓ ከምዚ ዘለዎ ኣበርቲዐን እንዳሰርሓ ከምኡ እንዳቐፀልና ክንከይድ ተስፋ ገብር። ቀሊል ኣይኮነን። ክሳዕ ቱር ዲ ፍራንስ ዝሳተፉ ኢኹም ኣሰልጢንኩምን። ናይ ነፍሲ ወከፍ ዜጋ ኸ እንታይ ክኸውን ኣለዎ ትብል? እዚ ንኣሰልጠንቲ ጥራይ እውን ዝግደፍ ኣይኮነን። ሕጂ እንታይ መሲልካ፣ ናትና ሓቂ ዘረባ ናይ ህዝብና ዓወት መራ እዩ ዘስተማቕር። ብጣዕሚ ዓወታት ኢኻ ድርኢ ዝያዳ ነቲ ዓወት ገለ መለ። ሕጂ ቁሩብ እንታይ የሰክፈካ መሲልካ፣ እዚ ዓበይቲ ቱራት ዝበሃል ውድድር እዚ ሕጂ ጀሚሩ ዘሎ ናይ በዓል ቢንያም ቱር ዲ ፍራንስ ቀሊል ውድድር ኣይኮነን። ብፍላይ ብጋንታ ዝካየድ ኣብቲ ናይ መወዳእታ ቅፅበታ ውድድር ቀሊል ኣይኮነን። ሕጂ ቢንያም ዘጋጥሞ ዘሎ ብድሆታት እቲ ቀዳማይ ጥራይ ደይኮንካ ትርኢ። ኣነ ሕጂ ቢንያም ኣብዚ ቱር ዲ ፍራንስ ምስታፉ ብጣዕሚ ናይ ብሓቂ ንመጀመርታ እዋን እኳ እዩ። ወላ በዓል ዳንኤል ገንፂሎሞ እንዲዮም፣ ግን ቢንያም ንመጀመርታ እዋን ይሳተፍ ዘሎ። ምስቶም ዝበለፁ ስፕሪንተራት፣ ምስቶም ናይ መወዳእታ ቅፅበታ ውድድር ከማን ኣብኡ በፂሑ ከምዚ ገይሩ ክወዳደር ከሎሲ ልክዕ እገርመካ እየ። ሕጂ ብኸመይ ንኸዶ መሲልካ? ብኩዕሶ ወላ ንኺዶ። ብኩዕሶ ሲ እታ ዝበለፀት ክለብ እዛ ማንቸስተር ሲቲ እያ፣ ናይ ጓርዲዮላ ማለት እዩ። ሎሚ ዓመት እዮም ቻምፒየንስ ሊግ ወሲዶም። ኣብታ ጋንታ ካብ ደኣቱ ቻምፒየንስ ሊግ ወሲዱ ይፈልጥኒ። እዚ ኩሉ መንፋዓቲ ከሎ በተን ደይጠቕማ ጋንታታት ኣብቲ ናይ 16፣ ኣብቲ ናይ ኣርባዕተ ክበፅሕ ከሎ ዝግለፍ። ኣብዚ መወዳእታ ዝረኣናያ ካ እዛ ዝሓለፈት ምስ ቸልሲ ተራኺቦም ኣብቲ ናይ መወዳእታ ቻምፒየንስ ሊግ ብቸልሲ ካ ተመንጢሉ ማለት እዩ። ሕጂ ማዕረ ክንደይ ይፀቕጥ ከም ደሎ እዚ ቱር ዲ ፍራንስ ከዓ እታ ናይ ላስት እያ። ምክንያቱ ብከምኡ ንኺዶ ወላ እዞም ዓበይቲ ተፃወትቲ እኳ ዋንጫ ዓለም መፂኦም እኳ ክንደይ እኳ እዮም ካብ ምድብ ዝግለፉ። ምክንያቱ ትፅቢት ዝተገበረለን ጋንታታት ገለ ሕጂ ብከምኡ ስለ ዝኾነ እቲ ህዝብና ከዓ እቲ ዓወት ሓቂ ዘረባ ለሚድዎ እንዲፍቲ ናይ ጂሮ ዲ ኢታልያ። ሕጂ ናይ ቢንያም ከዓ ከም ድዕወት ሹር እየ፣ ግን ኣበይን መዓስን ግን ግዜ ክንፅበ ኣለና። ግዜ ተፀቢኻ እቲ ዝበለፀ ማለት እዩ። እምበር ህዝብና ሕጂ ሓቂ ዘረባ ዓወት ብጣዕሚ እዮም ድሌት ዘለዎ። ሕጂ ካብዚ ከዓ መሰረት እዩ እኳ እቲ ዓወት ሕጂ ካብዚ ስለ ዝርእይዎ ካብዚ ናይ ዞባ ማእከል ጀሚሩ ናይ ሃገራዊት ጋንታ ርእይዎ ኣለዉ። ኣብ ደገ ከይዱ እቲ ዓወታት ርእይዎ ኣለዉ። እሲታት ኩሉ ነገር ስለ ዝርእይዎ ኣለዉ። እዚ ብሽክለታ ግን ቀሊል ስፖርት ይኮነን። ኣብቲ ዘጋጥመካ ሽዑ ሲ ባዕሉ እዩ ዝፈልጣ እቲ ተቐዳዳማይ ማለት እዩ። ሸዓብታ እዋን ደጋጥሞ ማለት ኩሉ ነገር ክስምዖ ክኽእል ኣሎ። ፅቡቅ ክስምዖ ኣለዎ። ብሽክለትኡ ከመይ ኣላ ማለት እዩ። ካብ ነብሱ ጥራይ ኣይኮነን፣ ካብ ብሽክለታ እውን ቀሊል ኣይኮነን ማለት እዩ እቲ ውድድር። ሕጂ እዚ ስለ ዝኾነ ኩሉ እቲ ንብሽክለታ ዝካየድ ንጥፈታት ከቢድ ስለ ዝኾነ ዓቕሊ ግዜ ይሓትት። ዓቕሊ ግዜ ክህልዎ ኣለዎ። እዋ ሕጂ እንታይ መሲልካ፣ ህዝብና ኣብቲ ኣበርክቶ ክህቦ ዘለዎ እቲ ደገፍ፣ ልዕሊ ደገፍ ኣበርክቶ የለን። ሓቂ ሓይሽ። ምክንያቱ ሕሰቦ እንዶ ኩሉ ነገሩ ገዲፉ ኣብ ፅርግያ ሙሉእ መዓልቲ ምሳና ተዘርጊሑ ይድውዕል። ሕጂ እቲ ኣበርክቶ ሓቂ ሓይሽ እቲ ዝገብሮ እቲ ህዝብና ኣለዎ እንዶ። ምክንያቱ እቲ ቁርን ነፋስን ከይበለ ምሳና ኣብ ፀሓይን ከይበለ ሙሉእ መዓልቲ እቲ ውድድር እንዲ ክርእየና ድውዕል ዘሎ። ነቶም ተቐዳደምቲ ሙሉእ መዓልቲ ሞራል ክህብ እንዲ ድውዕል ዘሎ። ብዝያዳ ከዓ ነቶም ተቐዳደምቲ ገለ ገለ ዘድልዮም ነገራት ክህሉ ይኽእል እንዲ ገለ ሼር ገይሮም ዝሕግዝሉ፣ ብፍላይ ኣብቲ ንኣሹ እቶም ማውንቴን ዝበሃሉ ትርእዮም ሃገር እዮም። ሕጂ ብዓቕምታት ድተርፉ ኣለዉ ሓቂ ሓይሽ። ምክንያቱ ሲ ኣለዉ ንፉዓት ከለዉ ሲ ብሰንኪ ዓቕምታት ካብ ብሽክለታ ይወርዱ፣ ብሰንኪ ባጀት ይወርዱ። ሕጂ ንሕና ሕሰቦ እንዶ ኣብ ማውንቴን ንብለካ ዘለና ሲ ኣብቲ ሲ ዝበሃሉ ክሳብ 100 ተቐዳደምቲ ኣለዉ ማለት እዩ። ኣብቲ ቢ 100 ኣለዉ፣ ኣብቲ ኤ 100 ክሳብ 300 ኣብ ማውንቴን ኣለዉ። ብሪ ምግናን ኣብ ዩ ሳልሳይ ዲቪዥን ከዓ ከምኡ ኣሎ ኣርባዕተ እዮም። ካብዚኦም ሕጂ ክንደይ እዮም ክፈርዩ ዘለዎም ክሳብ ሃገራዊት ጋንታ እንድሕር ኢልካ እኳ ቁፅሪ ክበዝሑ ግብኦም። ከምዚ በዓል ቢንያም፣ በዓል ሄኖክ ደለዎ ተቐዳደምቲ ሕጂ እዞም ዓበይቲ በዓል ዳንኤል መርሃዊ ኩሎም እዞም ፕሮፌሽናላት ደለዎ ሲ ክንደይ ክነፍሪ እዩ ድግብኣና ኣብ ብዝሒ ክነፍርዮም እዩ ድግብኣና። ሕጂ እዚኢታት ከዓ ተራ ከምዚ ድበልካዮ ወላ ናይቲ ህዝቢ ኣበርክቶ ብጣዕሚ ሓገዝ ዘድሊ። ምክንያቱ ሲ ብደቂቕ ምፅእ ኢልካ ዝኾነ ሞራላዊ ኣለዉ እኳ ሕጂ ኣብ ውድድር ምፅእ ኢሎም፣ ካብ ቀዳማይ ክሳብ ሳልሳይ ድወፃኻ ክንድዚ ኣለዉ እኳ ከምኡ ድገብሩ እኳ ኣለዉ። ብውልቆም ረኺቦም እውን ከምዝን ከምዝን መተባብዒ ክንገብር ኢና ገለመለ ዝብሉ ኣለዉ። እዋ ኣለዉ ሕጂ ድፈልጦም ገሊኦም ከዓ ንፉዓት ምፅእ ኢሎም ሞራል ገለመለ ማልያ ድኸድንዎም ኣለዉ። ማልያ ፅቡቅ ደረኣዮም ገለመለ ድራር ድዕድምዎም ኣለዉ። ኣብ ቤት ምግቢ ገለመለ ደው ኢሎም ሎማዓንቲ ድራር ናተያ ገለመለ ድብሎም። ሕጂ ብዝያዳ እሱ እንዳዓበየ እንድሕር ከይዱ እቶም ተቐዳደምቲ እንታይ እዮም ድኾኑ? ሞራል እንዳወሰኹ እዮም ድኸዱ። ብሓንሳብ ብፍላይ ሼር ኮይኖም ገለ ኮይኖም ነቲ ተቐዳዳማይ እንዳበልዎ እንድሕር ከይዶም ወይ ኖ ይዓቢ እምበር ኣብ ድብፃሕ በፅሕ በርከ ሪኦሞ እንዲዮም። ሕጂ እኳ በዓል ቢንያም ኣብ ኔው ኣብ ዝለዓለ ደረጃ ክበፅሑ ከለዉ እኳ ከምዚ ድበልካዮ ካበየናይ እዩ ተበጊሱ ቢንያም እንድሕር ኢልካ እኳ ልክዕ መሰረት እኳ ካብታ ብንእሽኡ ከሎ ወዲ 13 ዓመት ከሎ ክጅምር ከሎ እቲ ናይ ህፃናት ዝበሃል ናይ ብሽክለታ ካብኡ ጀሚሩ ኣብዚ ብፃሕ በፂሑ ኣሎ። ሕጂ ልክዕ ከምኦም ክነብፅሕ እንድሕር ኮይና እኳ ናይ እዚ ትብሎ ዘለኻ ተራ ናይ ኩሉ ናይ ህዝቢ ኣገዳሲ እዩ። መወዳእታ እንታይ ክትብል ትደሊ ምሕረተኣብ ቅድሚ ምዝዛምና? እዋ ኣብ መወዳእታ ድብል እኳ፣ ክለብናትና ከምዚ ዝበልካዮ ናይ ክለብናትና እንድዩ ፀኒሑ እዚ ኩሉ ነገር ማለት እዩ። ሕጂ እውን ካብዚ ደላቶ ንላዕሊ፣ ክንብርትዕ ኢና ንደሊ። ምክንያቱ ተተኻኢሉ ከማን ወላ ኣብቲ ካልኣይ ዲቪዥን ክንምስርታ ንኽእል ኢና። ምክንያቱ ዝኾነ ነገር ሓገዝ ተተረኺቡ ፀገም የብሉን። ምክንያቱ ክንምስርታ ንኽእል ኢና። ሕጂ ከምዚ ዓይነት እንድሕር መፅዩ ካብ ንኣሽቱ ጀሚርካ ክሳብ ላዕሊ ይኸውን ኣሎ ማለት እዩ። እቲ ክሳይ እቲ ፅፍሒ እንዳዓበየ፣ እንዳዓበየ፣ እንዳዓበየ ይኸይድ ኣሎ ማለት እዩ። ከምዚታት መደብ ኣለና ክንገብር ንኽእል ኢና ማለት እዩ። ዝኾነ ዓይነት ሓገዛት እንድሕር መፅዩ ፀገም የብሉን ማለት እዩ። ሕጂ ካልእ ከዓ እንታይ መሲልካ ነዘን ካልኦት ጋንታታት ኣብቲ ንኣሽቱ ደለና ማለት ኩለን ማለት እዩ ኣለዋ ካልኦት ጋንታታት ከዓ ልክዕ ከምዚ ሕጂ ምሳና ዝገበርኩሞ ማለት እዩ። ምስኦም ከዓ ኣብ ቀፃሊ ከዓ እቲ ዕቤት ንዖም ከዓ ብፍላይ ሞራል እንዳኾኑ ስለ ድኸዱ እንዳበልና ኢና ንኸይድ። ሕጂ እዚ ዓወታት ምስ መፀ እንድዩ ኩሉ ነገር ደዘኻኽረካ ማለት እዩ። ሕጂ ቀሊል ኣይኮነን። ኣብ ውሽጢ 12 ዓመት ኢና ሕጂ ዝያዳ ክሳይ ቅድሚ ሕጂ እኳ ወላ ሬድዮ ኑማ ገይረ ነይረ እየ ኢንተርቪው፣ ናይ ጋዜጣ እውን ናይ ኤርምያስ ገለመለ ገይረ ነይረ እየ ኩሉ ነገር ማለት እዩ ትፍልጦ። ሕጂ ግን ዝያዳ እቲ ዕቤት ክፍለጥ ኣለዎ እዩ እቲ መፂኡ ዘሎ። ኩሉ ሰብ ከዓ ክፈልጦ ክኽእል ኣለዎ። ከመይ ኢሎም እዞም ተቐዳደምቲ ካብ ብንእሾም መፂኦም ኣብ ዝለዓለ ደረጃ ዝበፅሑ ዘለዉ ኩሉ ነገር እንዳተኸታተለ ክኸይድ ኣለዎ። እዚ ኢታት እዩ ዝመስል መስለኒ። ካልእ እንድሕር ኣሎ ከዓ ኣራይ። እሞ፣ ኣሰልጣንን መዋልን ጋንታ ናትና፣ ምሕረተኣብ በየነ ንዝገበርናልካ ዕድመ ኣኽቢርካ ብምምፃእካ ብስም ተኸታተልቲ ሲነማ ሰመረ ነመስግነካ። ዕድመን ጥዕናን ንምነየልካ። ካልኦት ኣርካናት ዝኾኑ፣ ተቐዳደምቲ እውን ከተፍሪ ምዃንካ ርግፀኛታት ኢና። ዕድመን ጥዕናን ይሃብካ። ነመስግን። ኣነ እውን ሲኔማ ሰመረ ብጣዕሚ የመስግና፣ ብፍላይ ከዓ የናስ ከዓ ማለት እዩ የመስግነካ ነዚ ኩሉ ተመክሮ ናይ ጋንታናትና፣ ማለት ሲ መዓት እዩ ደሎ እቲ ክሳይ ኣይተወደአን። ብዝያዳ ክንሰርሕ ኢና ክንዓቢ ኢና ማለት እዩ። ሕጂ እዚ መበገሲ እዩ ኮይኑ ደሎ ማለት እዩ። ሕጂ ኣብ ክለብናትና ብዝገበሩልና ምስጋና ከዓ ክነቕርብ ማለት እዩ። ኣብ መወዳእታ እዞም ስድራ ቤት ናይዞም ተቐዳደምትና ማለት እዩ ኩሉ ዝገብርዎ ኣብታ ጋንታ ወፍርታት ዝገብርዎ ካብ መኪና ጀሚርካ ክሳብ ማይ በናና ዝገብርዎ ኩሉ ነገር ብጣዕሚ ነመስግኖም ማለት እዩ። እቶም መሳርሕተይ ዝኾኑ ከዓ ከም በዓል ሚካኤለ፣ ኣንዋር፣ በዓል ቢንያም፣ በዓል እዚ ደቡቺ ዝበሃሉ ከዓ ክነመስግኖም ንደሊ ማለት እዩ። ስድራ ከዓ ብጣዕሚ ከዓ ከመስግኖም ንደሊ ክሳብ ሕጂ ማለት እዩ። ሕጂ እውን ካልኣይ ስድራ ከዓ ኣምፂና ማለት እዩ። ክብርቲ በዓልቲ ቤተይ ፌበን ምሕረተኣብ፣ ምስ ክልተ ደቀይ ኤሊሻን ምሕረተኣብ፣ ኣማንዳ ምሕረተኣብ ንዓካ ብዝያዳ ከዓ ከመስግነን ከዓ እፈቱ ማለት እዩ። ፅቡቅ፣ ፅቡቅ። ዕድመን ጥዕናን ንምነየልካ፣ እንኳዕ ሓጎሰካ። ዝኸበርኩም ተኸታተልቲ ሲነማ ሰመረ፣ ንሎሚ ዘዳለናዮ ትሕዝቶ ብምክትታልኩም ክብረት ይሃበልና። ኣብ ካልእ ኣጋጣሚ ምስ ካልኦት ስፖርታውያን ነካይዶ ዕላል ክህሉ እዩ። ኣብ ዘዘለኹሞ ሰላምን ጥዕናን ንምነየልኩም።